ሃሎ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትህልዉ ተስፋ ገብር። ሕጂ ከዓኒ ሒዘልኩም መፅየ ዘለኹ፣ ላስት ዝሓለፈ ግዜ ብዛዕባ ስቲም ሴል ተዛሪበ ነይረ። ጥቕሙ ናይ ስቲም ሴል እንታይ ምዃኑ ተዛሪበ ነይረ። ከርእየኩም እየ እቲ ወረቐት ኢለ፣ ሕጂ እቲ ወረቐተይ ኣብዚ ስኢለዮ ኣለኹ። እዚ ንእሽተይ ክነግረኩም እየ እቲ ጥቕሙን እቲ ጉድኣትን፣ ከመይ እቶም ኣቦታትኩም ከዓኒ ከመይ ዓይነት ሰባት ነይሮም፣ ንምንታይ እዩ ከዓ ምናልባት ንእሽተይ ኣብዚ ንረኽቦ ንኸውን ኢና። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ሸር ግበርዎ፣ ማኣታን ፍልጠትና ክዓቢ። ዝደለኹሞ ነገር ክትፈልጡ ድሕን ደሊኹም ከዓኒ ሕተቱኒ ክነግረኩም እየ። ንእሽተይ ክልተ ታሪክ ድኾነ ከዓ ኣዳልየ ኣለኹ። ግዜ ምስ ረኸብኩ፣ ሕጂ ግዜ ረኺበ ኣለኹ። ግዜ ምስ ረኸብኩ ንዑ ከዓ ከፅሑፍትኒ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ እንታይ ኢለ ሽም ክህቦ እየ? ዝተሰራሰረ ቆልዓ። ምስርሳር ማለት ቆልዓ ምስ ተወለደ ተሰራስሮ፣ ኣብኡ የጉስዕ፣ ይተርር፣ ይሕጎስ፣ ብዙሕ ነገር ኣሎ ኣብቲ ምስርሳር። ኦኬ፣ ሕጂ እዚ ስእሊ እሞ ክኸዶ እየ። እዚ ስእሊ ናህና DNA፣ RNA ገለ መልታት ብዙሕ እዮም ዝብሉ። DNA ተኮይኑ እዘን ቀያሕቲ ድሙቓት ዘለዋ፣ እዛ ቀያሕቲ እቲ DNA እዩ። ኦኬ፣ ድሕን ትርእይዎ ኣለኹም፣ ረእይዎ እሞ ፖዝ ጌርኩም ኣቕሪብኩም ረእይዎ። ማእታን ክንፈልጥ ንምንታይ እዩ እቲ ስምዒተትና። ሕጂ ኩሉ ሰብ ሓደ ዓይነት ኣተዓባብያ የብሉን። ገሊኡ ምስ ስድራ ቤቱ ዘሕለፎ ግዜ ኣሎ፣ ገሊኡ ዘይሕልፎ ኣሎ፣ ገሊኡ ተፈቐረ፣ ገሊኡ ዘይተፈቐረ ኣሎ። ሕጂ ንምንታይ ኢና እንታይ ንኸውን ኣብኡ ከለና ከዓ ክንፈልጥ ማእታን፣ ሽግራት ክመፅእ ከሎ ከመይ ጌርና ኢና ንገጥሞ፣ ንምንታይ ኢና ከምቶም ካልኦት ዘይገጠምናዮ ወይ ንሕና ከመይ ኢና ክንገጥሞ ንኽእል ገለ መለ። ምናልባት ድሕን ፅን ኢልኩም ሰሚዕኩምኒ እቲ መልሲ ኣብዚ ክትረኽቦ ትኽእሉ ኢኹም። እታ ናይ ስቲም ሴል እንታይ እያ ነጊረኩም እየ። ክሰርሕዋ እዮም ኢለኩም እየ። በዚ ናኖ ሮቦት ዝብልዎ ክሰርሕዎ እዮም። ብኡ እዮም ዝኾነ ሕማማት ሕጂ ብኡ እዮም ክሕውዩ እዮም ዝብሉ ዘለዉ። ግን ድሕን ብስነ ስርዓት ዝዓበየ ቆልዓ ተፈቒሩ በዚ እቲ ነገር ኣለዎ። እቲ ናኖ ሮቦት ኣየድልዮን እዩ። ንዘድልዮም ሰባት ግን ኣለዉ እዮም። ምክንያቱ ኩልና ከም ኩሉ ግዜ ዝብሎ ኩልና ሓደ ኣይኮናን። ኣተዓባብያና፣ ቫልዩናን ክብረትናን ይፈላለ እዩ። ዋላ ካብ ገዛ ናብ ገዛ ከማኒ ይፈላለ እዩ። ከመይ ነቲ ቆልዓኻ ተዕብዮ፣ ብዙሕ ነገራት ኣሎ። ምሳና ሒዝናዮ ዝመፀና ኣብቲ ናህና መመሪ፣ ብዙሕ ነገር ኣሎ። ኣብቲ ውላድና ነመሓላልፎ፣ ፈሊጥና ከይፈለጥና ብዙሕ ነገራት ኣሎ። ብዝኾነ ሕጂ ተሰራሰረ ቆልዓ ኢለ ከውፅኣ ደቂ ነጋውስ። ሕጂ እዚ ብቀይሕ ከምዚ ኢሉ DNA ትፈልጥዎ ኢኹም መብዛሕትኹም፣ ምሽ? DNA ዘይፈልጦ እንታይ ይበሃል የለን። ሼፕ ወይ ከዓኒ DNA ኢልኩም ድሕን DNA፣ DNA ስለ ዝብል DNA ኢልኩም ድሕን ጉግል ጌርኩሞ እቲ ኢሜጅ ትብሉ ከርእየኩም እዩ። ሕጂ እዚ ብቀይሕ ዘሎ፣ ኦኬ፣ ከምዚ ኢሉ፣ እሲ እቲ DNA፣ ኦኬ። ሕጂ እቲ ከማኒ ክሰርሕዎ ዝብሉ ዘለዉ ነዚ ስብር ኣቢሎም ኣብኣ ኣእትዉ ማለት እዩ፣ ከምዚ ዝበልኩኹም ማለት እዩ። ግን ሕጂ መጀመርታ እቲ ሕብርታት ክርእየኩም እየ። ፖዝ ጌርኩም ረእይዎ። ሕጂ ንኣብነት እቲ እንታይ ክንብሎ፣ እዚ ሰማያዊ፣ ዳርክ ሰማያዊ ክንብሎ። ሕጂ ኩሉ ከምዚ እንዳበለ ኸይድ ኣሎ። ኦኬ፣ ሕጂ እዚ ሰማያዊ ዌቭ ማለት ምሽ ማይ ከም ዝውሕጅ ወይ ከዓ ንፋስ ከምዚ እንዳበለ መፅእ ፅፍዕ ኣቢሉካ ፀፍዒ እያ። ዌቭ ማለት ከምዚ ማለት እዩ። እዚ ዌቭ ኣብኡ ከሎ እዚ ዌቭ፣ እዚ ሕጂ ናይ ፍቕሪ፣ ዌቭ ኦፍ ላቭ። ኦኬ፣ ፀጉረይ ተሃሲበ ፀፂበስ ኣይነቐፀን መስለኒ፣ ቆሪሩ ኣሎ። ዌቭ ኦፍ ላቭ ከምዚ ድብል ብትግርኛ እንታይ እዩ ዝበሃል? ዌቭ ከምዚ ናይ ተመን ምሽ ከምዚ ዝብል ከምኡ ናይ ፍቕሪ። ሕራይ ሕጂ ነቲ DNA ናትና ፅቡቅ ገይሩ ድሕን ተፈቐረ ቆልዓ ኮይኑ ፅቡቅ ገይሩ ክፍት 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 ኣይበለን። ኦኬ፣ ፅቡቅ ገይሩ ኣሐጉስ ሰብሮ። እዚአን ሕጂ እዚአን ዌቭ ኩሉ ግዜ ኣለዋ። ኩሉ ግዜ እዚአን ኣብ ኩሉ ግዜ ኣለዋ። ሕጂ እቲ መጀመርታ ዌቭ ኦፍ ላቭ እያ፣ ኩላ ነታ DNA እንዳተንክፈታ ትኸይድ። ኦኬ፣ እንዳተሰማዕና ይኸይድ። ኦኬ፣ እቲኣ ሓንቲ ከዓኒ እታ ኣራንቾኒ፣ እታ ኣራንቾኒ ከዓ ዌቭ ኦፍ ናይ ፍርሒ፣ ዌቭ ኮይኑ ናይ ፍርሒ። ሕጂ ድሕን እዚ ናይ ፍቕሪ ብዙሕ ደይብልና እዚ ይዕሪ ይስምዓና። ኦኬ፣ እቲ ናይ ፍርሒ ኩሉ ኣሎ፣ ኩሉ ኣብ ኣብ ውሽጥና እዩ ደሎ። ብደገ ይመጽእ፣ ካብ መመሪ ካብ ገለ ብደገ መጺኡ ሲሉ መጺኡ ጽፍዕ ዘብለና ኣሎ። ንሪኦን ዘይንሪኦን ንሕና ኣብዚ ዓለም ጥራሕ ኣይኮንና። ንሕና ኣቨታ ኢና። ንሕና ስጋ ለቢስና ሰብ፣ ስጋ ለቢስና ዝመጻና ኢና። ንሕና ኣብዚ ከለና ኣብ ብዙሕ ካልኦት ፕላኔታት ኣለና። ኦኬ? ሕጂ ሓንሳብ ሓንሳብ ገለ ዝስምዓና ናይዚ ኣይኮነን። Could be ክኸውን ይኽእል እዩ ናይ ኣብቲ ካልኦት ዘለናዮ። ንሕና ናትና ኮንሽስ፣ ንሕና ኮንሽስነስ ናትና ዝተጣናነገ እዩ። ኤኒዌይ፣ ምስ ኩሉ ኢለኩም እየ፣ ምስ ሰብ፣ ምስ እንስሳ፣ ምስ ገለ መለ። ሕጂ ናይ ኩላቶም ንሕና ይስምዓና እዩ። ኣይመስለናን እምበር ይስምዓና እዩ። እዚ ሓንሳብ ሓንሳብ ቅልውልው ዘብለና ከምኡ ስለ ዝኾነ እዩ። ሕጂ ንሕና ከማ ንብል ስጋ ለቢስና ኢና ኣብዚ ዓለም መጺና ክንፍተን። ሕጂ እዚ ኩሉ ድሕን ሰንሲቲቭ ኮይና ድሕን ክስምዓና ቦታ ሂብናዮ ኣሎ። እዚ ስምዒታት እዚ ቀልጢፉ፣ እዚኦም ስፒሪቹዋል ዝኾኑ ቀልጢፉ እዩ ዝስምዖም፣ ስትሮንግ እዮም ዝስምዖም። ኦኬ፣ ብዝኾነ ሕጂ እዚ ወይባት ኩሉ ግዜ ኣሎ። ምሽ ኣብኡ ከለኻ ፍርሕ ፍርሕ ይብለ ብላ እዘን ኣዴታትና። ሕጂ እንታይ ኮይነን ፍርሕ ፍርሕ ይብላ? እዚ ወይብ ዝያዳ ካብ ካልእ ፒክስ ገለ ድስምዐን ደሎ፣ ድፍለጠን ደሎ። ሕጂ ገለ ነገር ክኸውን ኢለን ዝፈልጦ ነገር ምሽ ኣሎ፣ ኣብዚ ወይባት እዩ ዝርከብ። ኦኬ፣ ሕጂ ነዚ ከመይ ትቆጻጸሮ? ኣተዓባብያኻ፣ ከባቢኻ፣ ኮሚኒቲኻ ዓቢ ታራ ኣለዎ። ንኣብነት ሕጂ እቲ ተዓባብያና፣ እቲ ኮሚተ፣ እቲ ገዛውተይ፣ ደቂ ገዛውተይ ምሽ ንፈቱ፣ ንሕና ደቂ ገዛውትና ፍትው ነብሎም። ካብ ድመፁ ይምፁ ይግድሸናን እዩ። ፍትው ነብሎም፣ ምክንያቱ ሓደ ዓይነት ወይ ዝቐረበ ስለ ንለዋወጥ። ኦኬ፣ ብዙሕ ካልእም ኣሎ፣ እዚኣ ብዝቐለለት። ብዝኾነ ሕጂ እዚኣ ናይ ፍርሒ ከዓኒ ኣላ። ሕጂ ፍቕሪ ድሕን ደይብሉ፣ እታ ናይ ፍርሒ ጥራሕ ድሕን ደዓበየት ኮይና፣ እሳ ከተብለካ ትኽእል እያ። ፈራሕ፣ ፍርሒ ዘለካ ደይቅሱን ክትኮን ትኽእል ኢኻ። ብድኾነ እሳ ኸዓ ማለት እታ ወይብ ኣለና፣ ኩሉ ነገር ኣለና፣ ዝኾንና ንኾን። ኦኬ፣ እታ DNA እታ በዚ ሕብሪ እዚ ደሎ ማለት እያ። ድሕን ትሬስ ጌርኩም ኣቕሪብኩም፣ ሕጂ እታ ቀንዲ ኣነ ክዛረበላ ደልየ ዘለኹ ግን እዛ ኣሚኖ ኣሲድ ትበሃል እያ። እዛ ኣሚኖ ኣሲድ ፕሮቲን እዩ። እዚ ከም ክስታይ ከማን ይሸጥ እዩ፣ ከም ሳፕሊመንት፣ ቫይታሚን ሳፕሊመንት እንዳ ድኳን ይሸጥ እዩ፣ ክቡር እዩ። ኦኬ፣ እዚ ግን ካብ ብንእሽተኻ ብቆልዑትካ ድሕን ኣጥሪኻዮ፣ ድሕን እቲ ሼፕ፣ ሕጂ እታ ቀጠልያ ረእይዋ፣ ኣብዚኣ ቀጠልያ ገይረ ስኢለያ ኣለኹ። እቲ ቅርጺ ከምዚ እዩ ድመስል። ሕጂ እቲ ናይ ፍቕሪ ወይቭ ክኸይድ ከሎ ንዕኡ ስለ ዝትንክፎ፣ ትንክፍ ስለ ዘብሎ፣ ከይዱ ሽዕኡ ኢንፎርሜሽን የተሓላልፍ። ፍቕሪ ዝዓበየ ቫይብሬሽን ዝበሃል ኡሲልካ ኣይኮነን። ኦኬ፣ ድሕን ፈሊጥናዮ ትርጉም ይህበና። ኦኬ፣ ኣነ ኢለኩም እየ እዚኣ ሲ ክንደይ 2014 ሲ መርመራ ገይረላ ወረቀት ኢለኩምሽ፣ እታ ወረቀት ረኺበያ ስኢለያ ስለ ዝነበርኩ ረኺበያ ኣብዚኣ ስኢለልኩም። ክዝክሮ ክእል ግን ከምታ ወረቀት ገይረ ኣይዝክራን፣ እንኳዕ ረኸብኩዋ። ሕጂ ከማኒ ንመሃር፣ ምስ ውሽጥና ክንፈልጦ ክንክእል ኣለና። ምስ ሰብ ከመይ ክንረዳዳእ፣ ከመይ ሙሉኣት ኮይና ክንረዳዳእ። ድሕን ገለ ነገር ተሰሚዕና ናይ መን እዩ? ናትና ድዩ ናይቲ ሰብ? ሕጂ ንኣብነት ብዙሓት ሰባት ኣለዉ፣ ኣብኡ ከለዉ ዝጸልኡኻ፣ ኣብኡ ከለዉ ዝኹርዩ፣ ኣብኡ ገለ። ሕጂ እቲ ቃንዛ፣ እቲ ምኹራይ፣ እቲ ገለስ ናይ መን እዩ? ኦኬ፣ ወይ ከዓ ምስዚ ሰብ እዚ ኮፍ ኢለ ክረዳዳእ ኣይክእልን እየ ትብል ምሽ? ሕጂ ንኣብነት ኣብዚ ግዜ እዚ ዘለናዮ ብሕልፊ ሕጂ ክልተ ኣሕዋት፣ ኦኬ፣ እቲ ሓደ ናይ ደጋፋይ ይኸውን፣ እቲ ሓደ ከዓ ናይ፣ እንታይ ይበሃል፣ ደላይ ፍትሒ ይኸውን። ሕጂ ኣብዚ እቶም ክልተ ኣሕዋት ኮፍ ኢሎም ከዕልሉ ኣይኽእሉን። እንታይ ይበሃል ይኾኑ ኢሞሽናል። ሕጂ እዚ ናይ ምንታይ? ካብዚ ናይ ፍርሒ ድዩ? ካብ ናይ ፍቕሪ ድዩ? ካብ ምንታይ እዩ? ካብ ኣታችመንት፣ እዚ ኣታችመንት ካብ ምንታይ ኢልካሲ ተለልዮ? ኩልና ኣብዚ ድመጻና ኢለኩም እየ። ንሕና ኣበታ፣ ንሕና ስጋ ለቢስና ክንምኮር ክንፍተን ድመጻና። ሕጂ ዝኾነ እግሪ መንገድና ንእግሪ መንገድና ዝመጽእ ዝሓልፍ ንዓና መምሃሪና እዩ። ከመይ ካብኡ ንምሃር ክንፈልጥ ክንክእል ኣለና። ኦኬ፣ ሕጂ እዚ ኣሚኖ ኣሲድ ከዓኒ እዚ ቀጠልያ ዘሎ እዩ። ኦኬ፣ ውልዕ ውልዕ እዩ ድብል ድሕን ተተንኪፉ ብፍቕሪ ውልዕ ውልዕ ብል ቢዩቲፉል ትኸውን፣ ሽኮሪና፣ ጽቡቕ፣ ሕጉስ፣ ፍሱህ፣ ጽቡቕ እምበር ክፉእ ኣይትፈልጥን። ኦኬ፣ ብፍጹም ኣብቲ ዝወዓልካዮ ለምለም፣ ዝሓሰብካዮ ለምለም፣ ትገብሮ ለምለም ኩሉ ጽቡቕ ኸውን። ፈጣሪ ከዓ ምሳኻ፣ ከማኻ ዝኣመሰሉ ከዓ ሽኮሪናታት ሰባት ከዓ ምሳኻ ውዕሉ። መን ምዃንካ ከፈልጠካስ ምስ መን ከም ትኸይድ ንገረኒ። ሕጂ እዚ ስምዒታት እዚ ካበይ ይመጽእ? ሕጂ ንኣብነት ኣታችመንት፣ ኣነ ብኣታችመንት ተዛሪበ እየ። ኣብቲ ናይ ቀደም ናይ ኣተዓባብያ ቆልዑ ድዩ ኣታችመንት ዝብል ሰሪሐ ኣለኹ። ሕጂ ብዛዕባ ኣታችመንት ዝጸሓፈ ቦልቢ ይበሃል፣ ጆን ቦልቢ። ኣርባዕተ ተፈላለየ ከም ዘሎ ይዛረብ። ኣነ ግን ሕጂ ብቅርበት ክብሎ ኣይፈልጥን እየ። ሴኪር ኣታችመንት ማለት ኣዲኡ ኣቦን ኣፍቅር ብሕልፊ ድዩ ኣፍቂራ ኣሰራሲራ ገለ መለ ዘዕበየቶ ሰኪር፣ ጽቡቕ ሰኪሪቲ ማለት እዩ። ሰኪር ምሽ ውሑስ፣ ውሑስ ክትከውን ኣለዋ። ውሑስ ኣተዓባብያ ዝዓበየ ቆልዓ እየ። ግን ኣርባዕተ እንታይ ኢለ ኣብዚ ቅጥዕታት፣ እየ ኣርባዕተ ቅጥዕታት ኣሎ፣ ስታይል ማለት እዩ። ሕጂ ካብቲአን ኣርባዕተ እታ ሓንቲ እታ ሴኪር እያ። ኣነ እታ ዝፈልጣ መብዛሕትኡ ኤርትራ ዓብይላ ዝብል ቀደም እታ ሴኪር ኣታችመንት። ኤኒወይ ዋላ ተኣማሚኑ ዝዓበየ ቆልዓ ማለት እዩ። ግን ሕጂ ብስራሕ ድዩ ብሕማም ድዩ ብገለመልታት፣ ካብቲ ኣርባዕተ ተን ካልኦት ሲ ክስታይ እንዳበዝሐ ኸይድ ኣሎ። ብድኾነ ንዕኡ ንማለት እዩ። ሕጂ ኣነ ክዛረብ ደልየ ዘለኹ ግን ጥቕሙ ናይ ኣተዓባብያ ቆልዓ ብስርዓት ከምቲ ቀደም ኣዴታትና ዓባያትና ገለመለ ዘብሎ ዝነበራ። ኦኬ፣ ኣሚኖ ኣሲድ፣ ኦኬ፣ ይሽየጥ እዩ ኢለኩም፣ ኣብ ድኳን ይሽየጥ እዩ። ምኽንያቱ ንነብስና ጠቓሚ ስለ ዝኾነ። ኦኬ፣ ጅማ ተወትናዮ ትሮ ሕማም ይከላኸለልና ከይንሓምን፣ ምኽንያቱ እቲ ንሕና ኢሚን ሲስተም ስትሮንግ ስለ ዝገብሮ ኣካላትና ብስርዓት ንኽሰርሕ። ሕጂ ብቆልዑትና ዋላ ሓንጎልና እቲ ብራንች ማለት እቲ ናይ ሓንጎልና ጨንፈራት ክንዓቢ ከለና ድሕን ጠቢቡ ኢለኩም፣ እቲ ቆልዓ ድሕን ጠቢቡ እቲ ጨንፈሩ ሕጉስ ስለ ዝብል ብዙሓት ጨንፈራት ዋላ እቲ ጅማታውንቲ ጥዑይ ተሪር ኮይኑ ይፍጠር። ክፍጠር ከሎ እንዳተፈጠረ ብትኽትኽ ዝበለ ወይ ከዓ ዝማህመነ ኣይኮንን፣ ተሪር ይኾን፣ ሕጉስ ስለ ዝኾን ካብዚ ሕጉስ ስለ ዝስራሕ። ኦኬ፣ ሕጉስ ዝኸውን ኩሉ ነገር ይተርር፣ ኣይሓምምን እቲ ቆልዓ ማለት እዩ። ኣካላትና ብስርዓት ክሰርሕ ይሕግዘና። እዚ ሕጂ ኣካላትና ብስርዓት ክሰርሕ ይሕግዘና ማለት እዩ። ዝተፈቐረ ቆልዓ፣ ዝተሰራሰረ ቆልዓ ማለት እዩ። ድርዒ ይህልወና፣ ዋላ ሓደ ኣይሓም። ሕጂ ቀደም ኣብ ዓድና ኣብ ደገ እዩ ዝውዕል ቆልዓ፣ ግን ፍቑር ስለ ዝኾነ ኣይሓምምን እዩ። እቲ ኢንቫይሮንመንት ከዓ ፅሩይ እዩ። ኤኒወይ ምስ ሓመድ ምስ ምውዓል ኣብ ደገ ምውዓል ከዓ እቲ ዝበለፀ ንዓና። ኤኒወይ ኩሉ ሰብ ደገ ናይ ግድን ወፂኡ ብእግሩ ክኸይድ ክኽእል ኣለዎ። እዚ ተዓፀው ተዓፀው፣ ኣብ ነብስና ንቕረብ። ጠቕሚ ኣለዎ። ኣይ ናይ ጥቕሚ ዘለዎ ወፂኻ ፍረሽ ኤር፣ ዝፀረየ ኤየር። ሕጂ እቲ ዝፀረየ ኤየር ሕጂ እዩ ዘሎ። ኬድና ከነተንፍስ ደገ ክንወፅእ ክንክእል ኣለና። ኦኬ፣ ድርዒ ይህልወና ኢለ። ካብ ሕማም ኣእምሮ፣ ካብ ሕማም ስትረስ፣ ካብ ስትረስ ይሕግዘና። ሕጂ ዝተፈቐረ ቆልዓ ቀልጢፉ ድሕን ሽግር መፂዎ ቀልጢፉ ይምለስ እዩ ካብቲ ሽግሩ። ረዚን እንታይ ዝብሎ ኣብ ርእሰይ ምምፃእ ኣብኒ፣ ረዚላንስ ይህልዎ። ኦኬ፣ ባንስ ዝገብር ከምዚ ኩዕሶ ህርም ኢላ ነጢራ ትመፀካ ከምኡ ትኸውን ማለት ምሽ ከም ብካልሲ ዝተሰርሐ ዱፍ ትብል ኣብቲ ሽግር ምስ ኣተኻ ኣብኡ ትተርፍ። ኖ፣ ዝተፈቐረ ቆልዓ ነጢሩ ይወፅእ። ሕጂ ሬዚሊየንስ ይህልወካ ማለት እዩ። ከምዛ ዝበልኩኹም ናይዚኣ ኩዕሶ። ኦኬ፣ ካብ ሕማም ኣእምሮ እዚኣ ማለት እዩ። ዝኾነ ጭንቂ ድሕን መፂኡ ኣብኡ ኣይትተርፍን፣ ትወፅእ። ኦኬ፣ እዚ ሕጂ ብዙሕ ሰብ ናይ ምጥናስ ዘይምኽኣል እንታይ እዩ ዝበሃል? ክወልዱ ዘይክእሉ ኣወዳት፣ ክወልዳ ዘይክእላ ኣዋልድ ሕጂ ብብዝሒ ይርከብ ኣሎ። ብዝተሓተ ዕድመ ዓብየን ገለመለ ዘይኮነስ ዋላ ድሕሪ 25 ዓመት ሽግር ዝፈጥረ ዝመፀን ኣሎ። እዚ ከዓኒ ካብኡ እዩ። ኣብቲ መጀመርታ ግን ብስርዓት ድሕን ኩሉ እቲ ነብሲ ተሰሪሑ ብፍቕሪ ግን ኣብዚታት ኣይንቃላዕን ማለት እዩ። ኦኬ፣ ጡብ ወፀባ ማለት እዩ። ጥብ ኣደ፣ ኦኬ፣ ካብ 1 ዓመት ስጋዕ 3 ዓመት፣ ገሊአን 7 ዓመት ዝተባላ፣ 3 ዓመት የጥቡባ እየን ኣብ ዓድና። እዚ ዓቢ ታራ ኣለዎ። ምክንያቱ ተዳልዩ ኣብ ካልእ ምግብታት ከይኣተወ ብፀባ ጸባ ጥራሕ ናይ ኣዲኡ ይኣኽሎ ስለ ዝኾነ ማለት እዩ። ያ ሸውዓተ ዓሌት እያ። ኣብ ርእሲኡ ድማ እንዳጥበብኦም ከጉስዕኦም ከለዋ ከሰራስሮም ሸውዓተ ዓሌቶም ይነግርኦም። እዚ ኸዓ ነቲ ቆልዓ ርእሰ ተኣማመንነትን፣ ብዙሕ ነገር ኣይሰምዕን ኣይኮነን፣ ሪኮርድ ይኸውን እዩ። ኦኬ፣ ስለዚ እዚ ኸዓ ይሕግዞ እዩ ነቲ ቆልዓ ምሉእ ክኸውን። ኦኬ፣ ነጊረኻ። ኦኬ፣ ሸውዓተ ዓሌት እንዳ ነገራኻ የሰራስራኻ። ኣብ ርእሲኡ ድማ ዓይኒ ንዓይኒ ነቲ ቆልዓ እንዳሰራሰርካ እንዳሰሓቕካ ዓይንኻ ክትሪኦ ከለኻ ከዓኒ ብዓይኒ ንዓይኒ ብዙሕ ኢኻ ኮሚኒኬሽን ትገብሮ ይብሉ። ከማኒ ዓይኒ ሶል፣ ንሰብ ሕጂ ዓይኑ እንዳረኣኻ ክትሕሱ ኣይትኽእልን ኢኻ። ምኽንያቱ ስትሬት ብዓይንና ስለ ዝረአ እቲ ሶል ናትና። ኦኬ፣ ሕጂ ዓይኒ ንዓይኒ እንዳተረኣየ ሶል ንሶል ማለት እዩ። ካብኡ ዝበልጽ ነገር የለን። ከም ተሰራሲርና ኢና ዓቢና። እዚ ከዓኒ ዓቢ ጥቕሚ ኣለዎ። ነዚ ዲቨሎፕ ንምግባር እዩ። ኦኬ፣ ነዚ ሲ ንኸምዕብለልና፣ እዚ ክምዕብለልና ኣብ ውሽጥና። ኦኬ፣ እዚታት ምስ ተማልአ እቶም ናይ ቀደም ኤርትራውያን ፈቃራት ዝነበሩ ከምዚ ረኺቦም ስለ ዝዓበዩ እዮም። ዝኾነ ነገር ሙሉኣት፣ ዝኾነ ነገር ሲ ኣብ ቅድሚኦም ጠጠው ዘይብል ሓደ ነገር ክንገብሮ ኢና ተኢሎሞ ይገብርዎ። ኣምላኽ ከማን ምስኦም ፈጣሪኦም ከማን ብጣዕሚ ቀረባ ነይሩ። ምኽንያቱ ፈቃራት እዮም። እዚ ኩሉ ግዜ ውልዕ ውልዕ ስለ ዝብል እቲ ናይ ፍቕሪ ናይ ኣሚንዮ እንታይ ይበሃል? ዓይኒ ንዓይኒ እንዳተረኣኣያኻ ብፍቕሪ የቀያየራ። እወ፣ እቲ ፍቕሪ ትቀያየር ማለት እዩ። ዓይኒ ንዓይኒ ድሕን ተረኣኢና፣ ከምዚ ዝበልኩኹም ፍቕሪ ትቀያየር። ናይ ኣደን ናይ ንዘዕበኻዮ፣ ነቲ ኢምፖርታንት ኣደ ጥራሕ ዘይኮነ፣ ዋላ ንዘዕበኻዮ ቆልዓ ከምኡ እዩ ማለት እዩ። ኦኬ። ኦኬ፣ ቆልዓ ውሕስነት ይፈጥር። ኣብዚ መሬት ኣማን እያ። ኦኬ፣ ኢሉ ተኣማሚኑ ይዓቢ። ዋላ ሓንቲ ድኻ ናይ ማተርያል ናይ ሰልዲ ዋላ ሓንቲ ኣሎ። እዚ ፍቕሪ እዚ እቲያ ኣደ እቲያ ትዕብዮ ዘላ ድሕነት ቆልዓ ኣመሓላሊፋትሉ መሬት ሰላም ይባ ዘሎ ኢሉ ኣይፈርሕን ማለት እዩ። ምሉእ ይኸውን። ከማን ከምዚ ዓይነት ቆልዑት ዋላ ወፂኦም ኣብ ዓለም ፋሕ ክብሉ ኣይፈርሑን እዮም። ዳትስ ዋይ እቶም ኣንሲስተርስ ናትና ናይ ቀደም ኣብ ሙሉእ ዓለም ዝቋፃፀሩ ዝነበሩ። ኦኬ፣ ኣሰን ከም ዓቢ ሰብ እየን ከዓ ዝዕልልኦም ነቶም ቆልዑት። ዳትስ ዋይ ኣብ ዓድና ቀልጢፎም ዲቨሎፕ ዝገብሩ፣ ቀልጢፎም ዲቨሎፕ ዝገብሩ። ዋላ ከማናይ ኣብ ዓድና ቀልጢፎም እዮም ዝምርዓዉ። ምኽንያቱ ቀልጢፎም ሜቹር ስለ ዝኾኑ፣ ቀልጢፎም በላሕቲ ስለ ዝኾኑ። ሕጂ እቲ ብልሒ ናይ ሰብ ከም ገለ እቶም በላሕቲ በላሕቲ ብብዝሒ ኣብዚ ዓለም ይውለዱ ኣለዉ። ከምዚ ኢንዲጎ ችልድረን፣ ስታር ችልድረን፣ ክሪስታል ችልድረን ዝበሃሉ ኣለዉ። ነዚ ዓለም ካብቲ ዘላቶ ሓፍ ከብሉ፣ ኣነ ብኡ ክዛረብ እየ። ሓፍ ከብልዋ ዝመፁ ኣለዉ። ኢንፋክት ኣደዳለኽዎ ኣለኹ፣ ከምኡ ክዛረብ እየ። ብጣዕሚ ኢምፖርታንት እዩ ንሕና ደቂ ነጋውስ ክንፈልጦ፣ ናይ ብሓቂ ክንፈልጦ ዘለና እዩ። ንሕና ካብ ነብስና ርሒቕና ስለ ዘለና፣ ብሕልፊ ኣብቲ ናትና ኤርያ ናቱ ማስተር፣ ናቱ ትምህርቲ፣ ናቱ ዩኒቨርስ ዝነበረ ቦታ እዩ። ናይዚ ኣነ ዝብለኩም ዘለኹ እዞም ቆልዑት እዚኣቶም ድመፁ ኣብቲ ቦታ ዝውለዱ በቲ ፀሓይ በቲ ናይቲ ቦታ ብጣዕሚ ብፁዓት እዮም። እቲ መሬት ብፁዕ እዩ። ኣነ ኩሉ ግዜ ዝዛረበኩም እቶም ቆልዑት ውልድ ክብሉ ከለዉ ሬዲ እዮም ድመፁ። ብዙሕ ነገራት ኣሎ እንድዩ፣ ቀልጢፎም እዮም ደመርዕዎም። ኣብ ብዙሕ ቦታታት ከይተበሉ፣ ከይተማራኸሱ ወላ ወሬቨር ከይኮኑ ከለዉ ቀልጢፎም ንዕኦም ትመስል ኣቢሎም የመርዕዎም። ምኽንያቱ ብዙሕ ነገራት ካልእ ነገር ፅፈት ኣብቲ ስሩዕ ማእታን ህይወት ክህልዎም፣ ስሩዕ ፋሚሊ ክሰርዑ ብዙሕ ነገራት ስለ ዘሎ። ምኽንያቱ ምሳኻቶም ናትካ ርቀቕቲ ነገር ስለ ዘሎ፣ ብዙሓት ርቀቕቲ ኣይትእክብን። ናትካ ረቂቕን ናይታ ብፀይትካ ረቂቕን ጥራሕ ኮንካ ትነብር ማለት እዩ። ከም ዓቢ ሰብ እየን ድዕልልኦም ኢለ ምኽንያት ኣለዎ። ምኽንያቱ ሕጂ ንኣብነት ውላድ ናትና ድወለድናዮም ናትና ዝሓለፉ ፋሚሊ ናታቶም ኢንፎርሜሽን ናተይ ኢንፎርሜሽን ስለ ደመሓላልፈሎም ዘለኹ፣ ናትኩም ኢንፎርሜሽን ስለ ተመሓላልፉ፣ ዝበዝሐ ኢንፎርሜሽን ስለ ዘለዎም ናብ ውላዶም ዓቢ ክብረት ኣለዎም። ምኽንያቱ ሕጂ ንኣብነት ሓንቲ ሰበይቲ፣ ኦኬ፣ ክትወልድ ድሕን ኮይና፣ ኦኬ፣ ናታ እንቃቁሖኣ እቲ ትፍርዮ ሒዛ ትመጽእ ምሽ? እዚ እንቃቁሖ እዚ፣ ኦኬ፣ ሒዛቶ ናብዚ ዓለም ትመጽእ። መን ዝሃባ? እታ ኣዲኣ መጀመርታ ኣብዚ ዓለም ዝነበረት። ስለዚ ናይዚ ኩሉ ምዕባለ ዝማዕበልናዮ፣ እንደገና ዝወደቕናሉ፣ እንደገና ዝማዕበልናዮ ግዜታት፣ ዳትስ ዋይ ኣነ ህይወት ዓቢ ነገር እዩ ድብለኩም። ሒዛቶ ስጋብ ሕጂ ስለ ዝመጸት፣ ኦኬ፣ ወይ ከዓ እቲ ወዲ ከምኡ ፍሪኡ ሒዙ ስጋብ ሕጂ ስለ ዝመጸ ዓቢ ክብረት እዩ ዝግብኦ። ሰብ ብሉጽ እዩ። እዛ መሬት ከዓ ናቱ እያ፣ ናይ ሰብ እያ። ስለዚ ከምቲ ዝግብኦ ኮይኑ ክነብር ክኽእል ኣሎ። እዚታት ድሕን ፈሊጥኩም ብእውነት ብዙሕ ነገራት ከማነይ ምገበርና ኢለ ኣምን። ብዝኾነ ኣበይ እየ ነይረ? ከም ዓቢ የዕልልኦም። ምኽንያቱ ፈልጣ እየን ንምንታይ ከም ዓቢ የዕልልኦም። ክብረት ኣለዎም ናብ ቆልዑት። ኦኬ፣ እቶም ድፈልጡ እየ ዝብል ዘለኹ። ነቲ ኡሲካ ደይኮነ ዓቢ ክብረት ኣለዎ፣ ናቱ ክብረት ኣለዎ፣ ነቶም ቆልዑት ከዓ ክብረት ኣለዎም። ብዝኾነ፣ ከም ዓቢ የዕልልኦም። ኣብዚ እንታይ ኣብ ዝያዳ ደጋጊመያ እንታይ ደሎ ኣብዚ? Let me think. ኦኬ፣ ከም ዓቢ የዕልልኦም። ከም ዓቢ የዕልልኦም። ክልተ ሰለስተ ግዜ ጸኒሐ። ኣብዚ ጅማተውትና ይፍጠር። ኣብዚ ጅማተውቲ ይፍጠር። ለከ ክስታይ ገይረ ኣለኹ፣ ይምዕብል። ኦኬ፣ ኣብቲ ክስታይ ገይረ ክገልጸ ኣለኒ። ኦልሬዲ ከይተረዳእኒ ገሊጸ። ዝኾነ ከም ዓቢ ገይሮም ዘዕልኦም ምኽንያቱ ነጊረኩም ኣለኹ። እቶም ብዙሕ ኢንፎርሜሽናት ሒዞም ዝመፁ ኣብ ርእሲኡ ኸ እዚስ ኔቢ ድዩ ክኸውን፣ መራሒ ድዩ ክኸውን፣ ዋላ ቀታሊ ድዩ ክኸውን ከማን ኣይፈልጦም እዮም። እንታይ ሕነ ክፈዲ ድዩ መፂኡ ከማን ኣይፈልጦምን። ሕጂ ዓቢ ክብረት ኣለዎን፣ ብክብረት እየን ደዕልልኦም። ቆልዓ ክቡር እዩ። ኦኬ፣ ግን፣ ቆልዓ ክቡር እዩ። ሰብ ክመውት የብሉን። ውላድካ ወሊድካ ንዝኾነ ኣይትቦን ኢኻ። ኣብቲ ዝግብኦ ከተብፅሖ ናይ ወላዲት፣ ናይ ወለዲ ሓላፍነት እዩ። እዚ ከዓኒ ንሕና ኣብዚ ኤውሮጳ ዋላ ኣሜሪካ ገለ ስለ ዘለና፣ ኣብ ዓዲ ዓረብ፣ whatever, all over the፣ ኣብ ኩሉ ዓለም ስለ ዘለና፣ ንዓና ጥራሕ ዘይኮነ ዝግብኣና፣ ነተን ኣብ ኤርትራ ዘለዋ ዝወልዳ ደቀን ከዓኒ እዚ ንሕና ንህቦም ንደቅና ይግብአን እዩ። ኦኬ፣ ሶ እንታይ ንብል? ኣብ ደገ ኮይና ክንጥንቀቕ ክንከን ኣለና። ኦኬ፣ ኣደ፣ ኖ፣ ጸባ ኣደ እቲ ስቲም ሴል ዝበልኩኹም፣ ኦኬ፣ እቲ እዚ እንድዩ፣ እቲ ጸባ ናይ ኣደ ኣብ ስቲም ሴል ይርከብ። ኦኬ፣ ነጊረኩም እየ ሕጂ። ኦኬ፣ በታ ስቲም ሴል ምሽ ኣነ ነጊረኩም፣ ኣውፂናያ ነርና እታ ፍልጠት፣ እታ ኖሌጅ። እዚኣ ኸ ክነግረኩም እየ ሕጂ። ጸባ ኣደ ስቲም ሴል ይፈጥር። እዚ ስቲም ሴል ይፈጥር ክንዲ ምንታይ ጠቃሚ፣ ጠቃሚ፣ ጠቃሚ ምዃኑ ሕጂ ክወግኡና እዩ ዝበሃል ዘሎ፣ ሓዊሶም ምስ ካልእ። ብዝኾነ ሕጂ፣ ኩሉ ስምዒታትና ስለ ዝቕይረና ሲ እንታይ እዮም ክቕይሩና ደልዮም ደለዉ? ኦልሬዲ ኣብ ዘይንቡር የእትውና ኣለዉ። ኦኬ፣ ኣፍና ከም ንሽፈን ልምዲ ዝኾነ ነገር፣ ድሕን ወርሒ ወይ ገለ ኣብኡ ጸኒሕና ልምዲ ሒዘና እዩ። ካብኡ ድሕን ርሒቕና ንርሕቅ። ኦኬ፣ እዚ ኣብኡ ከለኹም ክትፈልጥዋ ናት። ዝኾነ ነገር ድሕን ቅርበታት ወይ ኣብ ሓደ ተጸሚድኩም ኣለኹም፣ እዎ፣ እዚ ኣይልየኩምን ድሕን ኮይኑ፣ ካብኡ ርሓቑ ወርሒ፣ ሽዑ ክትርስዕዎ ኢኹም ባዕሉ እቲ ነብሲ። ሕጂ እዚ ማስክ ምግባር ከዓኒ፣ እዚ ማስክ ምግባር ከዓ ክንለምዶ ኢና። እዚ ምዕፃው በይንኻ ምስ ኮምፒውተር ምውዓል ክንለምዶ ኢና። ጥዑም ጥዑም ክጥዕመና እዩ። ሽዑ ዲስኮኔክት ካብ ሰብ ክንርሕቕ ኢና ማለት እዩ። ብዝኾነ፣ ስቲም ሴል፣ ጸባ ናይ ኣደ ይፈጥረልና ማለት እዩ። ጻዕዳ ደም ይሕግዘና። ጥዑያት ባክተርያ ኣብ ከብድና ዋላ ኣብ ኣካላትና ክንፈጥር የኽእለና ማለት እዩ። እዚ ካብ ሕማም ይከላኸለልና። ካብ ሕማም፣ ካብ ኢንፌክሽን፣ ካብ ቁስልታት፣ ካብ ገለመልታት ይሕውየና ማለት እዩ። እቲ ባክተርያ ኸ ንቆልዓ ድጠብብ ቆልዓ ብጣዕሚ ጽቡቕ እዩ። ኣይሓምምን እዩ ከማነይ ከተዕብዮ ከለኻ። እዚ መስል ደቂ ነጋውስ ናይዛ ተሳራሰረ ቆልዓ፣ ከምኡ ኢለ ከውፅአ፣ ተሳራሰረ ቆልዓ። ሶ ፈቃሪ ተሳራሰረ ቆልዓ፣ ድሕን ኣቆልዑት ከምኡ ኣዕቢና፣ ኣየሸገሩናን እዮም። ከማነይ ሆስፒታል ሓሚሞም ኢልና ዋላ ገለመታት ኣየሸገሩኻን። እቲ ኣብ ገዛ ትገብራ ንእሽተይ ንነዊሕ እያ ትኸይድ። ንሽዑ ጥራሕ ዘይኮነ ስጋዕ ዝዓቢ ዋላ ምስ ተመርዓዋ ድዩ ምስ ተመርዓዉ ድዩ ምስቶም ዝረኽብዎም ሰባት ከማነይ ኣሎ ኣብ ውሽጠን ተሰሪዑ ተሰሪሑ ስለ ዘሎ ብቀሊሉ ኣብ ዘይኮነ ክኣትዋ፣ ኣብ ትሕት ዝበለ ኦኬ ክብላ፣ እቲ ነብሰን ድለዓለ ብዙሕ ነገራት ጥቕምታት ኣለዎ ክብል ፈቱ። እንታይ እያ ትብሉ ከይትብሉኒ፣ እዚ ናይ እንታይ ይበሃል ናይ ኣሚኖ ኣሲድ ድዩ ናይ ኣታችመንት ብዙሕ ጥቕሚ ከም ዘለዎ ንዕኡ ክብል ኢለ። ኣኸብ ደስ ክትብለኩም እዚኣ ሓፂረያ ክኾን ተስፋ ገብር። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዝየ ብቻ ድሓን በዓሉ።